ኢሎም። ኣብ ሓቀኛ ተመስጦኣዊ ፍቕርን ማሕበራዊ ህይወትን እተመርኮሰት መጽሓፍ። ደራሲ ቢንያም ገብረኺዳን። ዲ ኢሎም። ሓደ ሰብ ንገዛእ ርእሱ ከየመሓየሸ ንኻልእ ክጠቅምን ከመሓይሽን ኣይክእልን እዩ። ዕዙዝ ሰላምታና ተቐበሉ ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ። ዲ ኢሎም ተኸታታሊ ዛንታና ሒዝና ኣብ መስመር ተረኺብና ኣሎና። ኣብ ዝሓለፈ ተኸታታሊት ዛንታና በርናርዶስ ነቲ ናይ ሜዳ ዛንታ እዩ ጸዊላ፣ ናይ ሓቦ ማለት እዩ። ዚዙ ምስ ወዲ ኣሸብር ከም ዝተመርዓዉ፣ እዚ ግዜ እዚ ድማ ድሕሪ ናይ ናደው ምድምሳስን ድሮ ፈንቅልን እዩ ነይሩ። እሞ ኸ ደኣ ዚዙን ወዲ ኣሸብርን እንታይ ኣጋጠሞም? መበል 12 ተኸታታሊ ዛንታና ዲ ኢሎም ትስዕብ። እዚ ሕጂ መርዓውቲ ሸበጥ ተኸዲኖም ገርግሱም ዝዘናግዕሉ፣ ከዊንትኦም መዘከርታ መርዕኦም ኣብ ዝተፈላለየ መናፈሻ ስእሊ ክወስዱን ኣብ ዝተዓደምዎ ገዛ እናኸዱ ደርሆን ካልእ እንግዶት ክካፈሉ ሳላ ናጽነት ዝተረኸበ ምዃኑ ክዝንጋዕ የብሉን። ኣብ ሜዳ ኤርትራ ዝነበረ ዝምድና ድማ ከም ግዚኡ ዝተዛመዱ ተጋደልቲ ንስለ ሓርነት ክስውኡን ብዓረር ጸላኢ ክስንክሉን ወይ እውን ክሳብታ ዝተረፈት ህይወቶም ንስለ ናጽነት ኣብ ነብሶም ስኩጆ ተሰኪሞም ኣብ ግዜ ቁሪ እናተሳቐዩ ከሕልፍዎ ዝተበጀዉ ሓርበኛታት እዮም። ብዝኾነ እቲ ገታኢ ዘይነበሮ ህዝባዊ ሰራዊት ነቲ ድሒሩ መንህብ ወይ መኽፈቲ መላእ ሓርነት ኤርትራ ዝኾነ ስራሒት ፈንቅል ጀመሮም። እዞም መዛምቲ ሃገር ዝተመርዓወቶም ተጋደልቲ ካብ ኮኑ፣ ዚዙን ወዲ ነጋስን ድማ ምስ ካልኦት ብጾቶም ናብዚ ስርሒት ክሳተፉ ግቡኦም ከበርክቱ ግድን ነበረ። ብዙሓት ተጋደልቲ ድማ ናብቲ ስርሒት ክውሕዙ ጀመሩ። ድሕሪ ሓያል ርብርብ ከኣ እዚ ስርሒት ብዝገበርዎ ዓወት ብላዕለዋይ ኢድ ናይ ህዝባዊ ሰራዊት ተዛዘመ። ወደባዊት ከተማ ባጽዕ ድማ ሓንሳብን ንሓዋሩን ሓራ ኾነት። ብድሕሪ እዚ ናህሪ ገስጋስ ህዝባዊ ሰራዊት ፈጺሙ ዝገትኦ ኣይረኸበን። ዓወት ቀያሕቲ ከፊልካ እዩ ዝርከብ። ኣብዚ ናይ ሓርነት ኲናት ዝተበጀዉ ቀያሕቲ ምቹእ ህይወት ከስተማቕሩ ዘይበቕዑ፣ መርዓ ይኹን ሓዳር ዘይገበሩ፣ ንቡር ህይወት ዘይፈተኑ፣ ጸባልል መንእሰያት ውሑዳት ኣይነበሩን። የግዳስ ኣብ ዕላምኦም በጃ ናጽነት ኤርትራ ዝተሰውኡ፣ ኣነ ክሓልፍ ንስኻ ጽናሕ፣ ኣነ ክጸምእ ንስኻ ርወ፣ ኣነ ክጠሚ ንስኻ ብላዕ እናተባሃሃሉ መምሃራን ናይ ኣስሓኮ ብጻይነትን ተወፋይነትን ብምዃን ናይ ቃልሲ ግዜኦም ዘወፈይዎ ድማ ነበሩ። ዛጊት እዞም ደቂ ሓንቲ መስርዕ ዝኾኑ ዚዙን ኣሸብርን ድማ ካብ መስዋእትን ማህረምትን ናጻ ነበሩ። ምናልባሽ ግዲ ዕድሎም ጸቢቑ ኮይኑ ክሳብ ሕጅስ ደሓን ኣለዉ። ወትሩ ኣሸብር ነጋሲ ንመስርዑ የዋግእን ይዋጋእን ነበረ። ዛይድ ድማ ኣብታ መስርዕ ክንሳ ከም ኣጋር ሓኪም ኮይና ኣብቲ ዝነበረ ዓውደ ውግእ ትደራገም ነበረት። እዚ ስርሒት ኣብ ኣጋ ምውድኡ ግና ዛይድ ዘይነብሳ ተሰኪማ ከም ዝነበረት ክፍለጥ ስለ ዝጀመረ ካብ ተዋጋኢ ሰራዊት ናብ ደጀን ከም እትሰሓብ ተገብረ። ዛይድ ድማ ነብሰ ጾር ስለ ዝኾነት ዋላ እኳ ካብቶም ብጾታ ኣይፍለን እየ እንተበለት ከይፈተወት ናብ ሳሕል ከም እተቕንዕ ተገብረ። ወዲ ጋይምን ብጾትን ድማ እቲ ጉዕዞ ናይ ናጽነት ኣብ መዕለቢኡ ከብጽሑ ናብ ግንባር ጊንዳዕ ወፊሮም ነበሩ። እንተኾነ ከተማ ባጽዕ ዋላ እኳ ሓራ ወጺኣ እንተነበረት ደብዳብ ነፈርቲ ጸላኢ ግን ቀጻሊ ነበረ። ዛይድ ዋላ እኳ ኣብቲ ዝነበረ ኩነታት ብኣካል እንተዘይተሳተፈት፣ ነቲ ኣብ ግንባር ጊንዳዕን ደቀምሓረን ዝነበረ ኩነታት ግን ብቐረባ ትከታተሎ ነበረት። ምስ ወዲ ነጋሲ ርክቦም ድማ ብደብዳቤ ኾነ። ኣሃዱ ናይ ወዲ ነጋሲ ኣብቲ ናይ መወዳእታ መድረኽ ኣብ ግንባር ጊንዳዕ ዓስኪራ ነበረት። ትጽቢቱ ወዲ ነጋሲ ድማ ምስታ ብጸይቱን መጋድልቱን ምስ ዝውለድ ህፃን ኣብ ናጽነት ክኸውን ተስፋ ኣሕዲሩ ነበረ። ዛይድ ኣብ ሳሕል ክትሓርስ 3 ወርሒ ጥራሕ እዩ ተሪፍዋ ዝነበረ። ናብ ብጻይ ነጋሲ ድማ ብስራት ናይ ምትሓዝ ባጽዕን ብዛዕባ እቲ ኣብ ከርሳ ዝነበረ ወዲ ዲጓል ክውለድ ትጽበዮ ዝነበረት ህፃን ከምዚ ክትብል እያ እታ ናይ መወዳእታ ደብዳቤ ቅድሚ ናጽነት ኤርትራ ዝሰደደትሎም። ናብ ዝኸበርካ ብጻይ ኣሸብር ነጋሲ ወዲ ነጋሲ፣ ኣብ ለካቲት ባጽዕ ሓራ ኮይንና ሰሚዕና። እዚ እቲ ነዊሕን መሪርን ቃልሲ ኣብ ምዝዛም መብጽሑ እዩ ዘርእየካ። ኣሃዱና ከመይ ኣለዉ? ኣጆኻ ወዲ ነጋሲ፣ ዓወትና ናይ ግድን እዩ። ኣሃዱና ነዛ ዓወት ኣብ ግንባር ጊንዳዕ ክትደግሞ ምዃና ጥርጣረ የብለይን። ፀሓይና ክሳብ መሊኣ ትበርቕ ኣብ ጎንኹም ዘይምህላወይ ቂር ይብለኒ። እዚኣ ናይ መወዳእታ ደብዳቤ እያ። ብዝኾነ ሓድሽ ኩነታት እንተዘይተፈጢሩ ናብ ሓራ ወደባዊት ከተማ ባጽዕ ክመጽእ ወዲኤ ኣለኹ። ምኽንያቱ እቲ ንወልዶ ህፃን ኣብ ሓራ ኤርትራ ኣብቲ ደምና ዝኸስከስናሉ ወደብ ሰምሃር ኮይንካ ሕረስዮ ዝብል መንፈስ ይመጸኒ ስለ ዘሎ፣ ደጊም ዕምሪ መግዛእቲ የበቅዕ ስለ ዘሎ፣ ውሉድና ኣብዛ ዝተሓረረት ወደባዊት ከተማ ባጽዕ ክቕበሎ ወሲነ ስለ ዘለኹ፣ ድሕሪ ቁሩብ መዓልታት ናብ ባጽዕ ክነቅል እየ። እቲ ቆልዓ መን ኢልና ክንጽውዖ ንዝብል ድማ እቲ ሕርያ ናባኻ ገዲፈ ኣለኹ። ዓወት ንሓፋሽ። ካብ ብጸይትኻ ዛይድ ሓሰን፣ ዕለት 24 ግንቦት 1990። እዚ ዛይድ ሓሰን እቲ ቅድሚ ንባጽዕ ምውራዳ ዝሰደደቶ ናይ መወዳእታ ደብዳቤ ነበረ። ናይ መወዳእታ እንተኾይኑ ምናልባሽ ወዲ ነጋሲ ናብ ባጽዕ ዶ ይወርድ እኸውን፣ ወይ እውን ምናልባሽ ናጽነት ኤርትራ ኣርኪቡ ኣብታ ዝተወለዱላ ከተማ ኣስመራ ይራኸቡ ይኾኑ። እታ ናይ መልሲ ደብዳቤ ድማ እንሀት ድሕሪ ሓደ ወርሒ ኣቢሉ ብኸምዚ ደበኽ በለታ። ዝኸበርኪ ብጸይቲ ዛይድ ሓሰን ዚዙ፣ ግዜ ስለ ዘይረኸብኩ ንዓኺ ዘይትበቅዕ ሓጻር ደብዳቤ ኣብ ተኣፋፊ መድረኽ ኮይነ እየ ዝጽሕፈልኪ ዘለኹ። ኣነ ኮነ ኣሃዱና ብጣዕሚ ናፊቕናኪ ኣለና። ብጾት እውን ብዙሕ ሰላም ይብሉኺ ኣለዉ። ብዝኾነ ግን እቲ ንባጽዕ ክወርድ እየ ዝበልክዮ ሓሳብ ኣድላይ ኮይኑ ኣይተሰማዓንን። ምኽንያቱ ጸላኢ ደብዳብ ነፈርቲ ጌና ኣየቋረጸን ዘሎ። ዚዙ፣ ቀሪብና ኢና እኮ። እዚ ሰማይ ዓሪጉ ዘሎ ወጣር መድረኽ ሓንሳብ እናሓዋሩን ከም ዘይነበረ ከም ዝኸውን ርግጸኛ እየ። ኣብ ኣስመራ ኢና ክንራኸብ ዝደሊ። ብዛዕባ እቲ ህፃን ድማ ስም ከውፅኣሉ ፍቓድ ካብ ሃብክኒ፣ ወዲ እንተኾይኑ ፍረ ቃልሲ ኣሸብር፣ ጓል እንተኾይና ድማ ፍረ ሰውራ ኣሸብር ክትበሃል እየ ዝደሊ። ከምኡ እንተዘይኮይኑ ወዲ ይኹን ጓል ብዘየገድስ ናጽነት ኣሸብር በልዮም። ንወሃሃድ ንስመር ጥራይ። ንሕናን ደቅናን ምስቲ ኩሉ ውፁዕ ማሕበረሰብና ኣብታ ትመጽእ ኤርትራ ጸባን መዓርን ዝተኸስከሶ ህይወት ሓቢርና ከነሕልፍ እምነ። ቻው። ብሰላም የራኽበና። ዓወት ንሓፋሽ። ኣብ መደምደምታ ናይዚ ሰታሪት ብጻይ ኣሸብር ዝብል ብፍሩይን ብተብተብን ዝተጻሕፈ ዝመስል ተነቢርዎ ነበረ። ዲሎም ነቲ ካብቲ መጽሓፍ ካብ ሓደ ምዕራፍ ወሲዱ ዘንበበላ ኣብ ሓቀኛ ዛንታ ዝተመርኮሰ ሓጺር ዛንታ ከየባኸሰት ርእሳ እናነቕነቐት ትከታተሎ ነበረት። እቲ ዝተጠብሰ ዕፉን ድሮ ኣዊሉ ነበረ። እቲ ዝቐዳሓቶ ቡን እውን ናብ በረድ ተቐይሩ እዩ። "እዚ ፈጠራ ድዩ ሓቀኛ ዛንታ?" ብዓቕማ ሓተተቶ ነቲ ናይ ስነ ጥበብ ኣጸሓሕፋ ክእለቱ እናድነቐት። ህዋ፣ ናይ ብሓቂ ኣሸብር ሓወቦኻ እዩ? ኣሸብር ነጋሲ? ቦኽራይ ነጋሲ። ኦው፣ ተኣምር ዛንታ እዩ እዚ። ተተገሪማ መመሊሳ ዓይኑ ብምርኣይ ናይ ኣሸብርን ኣቶ ቦኽራይን ዛንታ ተነጻጽሮ ነበረት። እቶም ሰብ ውዕሎ እንተዘዕልሉሉ ካልእ ቅያ ራህያ ምሰማዕኪ፣ እንተዝጽሕፉ እውን ካልእ መንበብኪ ብምባል እቲ ዝተረፈ ካልእ ምዕራፍ ናይታ መጽሓፍ ካልእ ኣብ ዝጠዓማ መዓልቲ ከተንብቦ ነታ ኣብቲ በጺሕዎ ዝነበረ ብብርዒ ቀርቂራ ዝነበረት መወዳእታ ገጽ ናይታ ናይ መወዳእታ ደብዳቤ ትብል ደብተር ኣብ ማህደር ከም ዘላ ተዓጺፉ ብምቕማጥ ሃባ። ደረጃን በረካን ናይታ ዝፈለሐት ቡን ከይሰተዩ ድማ ተመራሪሖም ናብቲ መደቀሲ ክፍሊ ኣቕንዑ። ድቦላ ዓለም ኣብ ናይ ተዋስኦ መድረኽ ክትረአ እንከላ፣ ሓድሽ ፍቕሪ መወድኢ እኽሊ ከም ዝበሃል፣ እዛ በርናርዶስን ዲሎምን ብሓደ ዝሓደሩላ ናይ መጀመርታ ለይቲ፣ ምሉእ ምሸት ከዕልሉ ከይደቀሱ ክሓድሩ እዮም ዝመስሉ ነይሮም። "ምሳይ ምሕዳር የፍርሐኪ ድዩ?" ተወከሳ በርናርዶስ ህድእ ኢሉ። "እዋ፣ የፍርሐንን ፈረቓን።" ከተጻውቶ ወይ ከተዛርቦ እያ ደልያ መስለኒ። ድኻም ወይ ትኻስ ናይ ድቃስ ምስኣን ዝነበሮም ክንሶም ብሓይሊ ወይ ብሓቦ ዝዋስኡ ዝነበሩ እውን ይመስሎም። ዲሎም መልሲ ከይተጸበየት ቀጸለት። "ኣነ እኮ ድንግል ኣመንዝራ እየ፣ ግና ውዕል ስለ ዘለና ፈልከት ኣይብለካን እየ።" "እንታይ ኢልኪ? ድንግል?" "ኣይተሰምዐን። ከምኡ እንተኾይኑ ሰብ ምስ ቀርኑ ክውለድ እዩ ማለት እዩ። ኣቲ ንስኽስ ገለ ክትዛረቢ ኢኺ።" በቲ ምሸት ካዕካዕ ኢሉ እናሰሓቐ ብኢዱ ሒዙ ናብ ቅርዓት ካንሸሎም ገጹ ኣቕንዐ። "ሓቅኻ በርናርዶስ፣ ነይረ እየ፣ ኩሉ ነይረ እየ። ግን እዚ ፈጣርስ እውይ!" ወታእታእ በለት። ናይ ጣዕሳ ስምዒት እውን ይወርዋ ነበሩ። "ንድሕሪት ኣይትምለስና። ስቕ ኢልኪ እስከ ከም ዝነድድ እምኒ ምድረ በዳ ኣይትኹኒ። ካብ ናይ ስቓይ መንብሮን ጣዕሳን ትላቐቐሉ ግዜ ሕጂ እያ። ካላስ፣ ኣብ ሎሚ ምንባር፣ ኣብ ትማሊ ኣይንበርን እዩ። ናይ ሕጂ እምበር ናይ ትማሊ ኣይኮንክን። ዝነበርክዮ ነበረ እያ ነበረ እዩ። ስለዚ እቶም ዘገድሱ ሎምን ጽባሕን ጥራይ እዮም። ፈጣሪ እውን እንተኾነ ንጽህና ልቢ እዩ ዝርኢ።" ዲሎም መመሊሳ ተስፋ ትሰንቕ ነበረት። ሻቡ ድማ ጽቡቓት ዝበለቶም ካብ ልሳና ዝወጹ ብዛዕባ ድንግልና ስጋን ልብን ርእይቶኣ ክትገልጽ ጀመረት። "ድንግልና ስጋ እንታይ ይዓብስ? ብዓቢኡ ድንግል ልቢ ክወሃበካ ኣለዎ። ንሓዋሩ ማለት እየ፣ ንዘለኣለም። ንሱ ኸኣ እዩ ዝምረጽ መስለኒ" በለት። ሓቢሮም እናሰሓቑ ናብቲ ጽብብ ጽብብ ዝበለ ክፍሊ ዝነበሮ ገዛ ኣተዉ። እቲ ገዛ ክልተ መደቀሲ ክፍልን ሳሎን ምስ ክሽነን ሽቓቕን ዘጠቓልል ዝነበሮ ክፍሊ ስለ ዝኾነ፣ ነዞም ሰባት ከእንግድ እኹል ነበረ። ንሱ ኣብቲ ሳሎን ዝነበሮ ክፍሊ ክድቅስ ምዃኑ እናሓበረ ድማ፣ ብዛዕባ ክሽንኡ ስለ ዘላለያ፣ ካብቲ ናይ ነጨበረር ጸብሒ ጨጎራ ተቋዲሶም መመደቀሲ ክፍሎም ሓዙ። ዲሎም ኣብ ዓራት ብዘይ ሰብኣይ ደቂሳ ዘይትፈልጥ ስለ ዝነበረት ድማ፣ ድሮ ከተዕለብጥ ጀመረት። ትግባረ ናይተን ነጥብታት ኣብተን ናይ መጀመርታ ሰለስተ ሰሙን ከቢድ ነበረ። ብፍላይ ንዲሎም፣ ነቲ ዲሎም ናብ ጽርግያ ውጺ፣ ኣብ ባር ኮንኪ ኬፋት ክረኣይ፣ መንዝሪ፣ ኮምሪ ዝብል ሰይጣን በብቑሩብ እንዳባረረቶ ትኸይድ ነበረት። ርኡይ ምምሕያሽ ድማ ገበረት። እብረ ብእብረ እውን ንኹሉ ሕማቕ ልምዲ በናጠሰቶም። ተዓዊታ። ካብ ጽርግያ ናብ ደብሪ፣ ካብ ባራት ድማ ናብ ኣድባራት። ብዓቢኡ ኩነታት ጥዕና እውን ነብሳ ፈሊጣ ብኹሉ ጥዒቲ ሰብ ኮነት። ሕማቕ ባህርያት ክበልዩላ ጀመሩ። ካብ ኣመንዝራ ዳርጋ ናብ ሓንቲ ኣብ ደብሪ ትቕመጥ ፈላሲት ጸርያ። ዝነበረቶ ሕማቕ ሕጂ ክትከዶ ጀሚራ ዘላ ድማ ጽቡቕ። ክንደየናይ እኳ እቲ ዝጸበቐ ህይወት ክትጓዓዞ ጀመረት። እንቋዕ እኳ ካብ ጽቡቕ ህይወት ናብ ሕማቕ ህይወት ዝተዋፈረት ኣይትኾን እምበር፣ ካብ ሕማቕ ናብ ጽቡቕ ህይወት ምስግጋርሲ እቲ ዝበለጸ ነገር እዩ። ማይ ጨሎት ትሕጸብ፣ ናብ ኣባት ነብሳ ብምኻድ ትናሳሕ። ኮታስ ኩለን እተን ዝተመበጽዑለን ኣርባዕተ ነጥብታት ከተተግብረን በቒዓ ነበረት። እዚ ኩሉ ምስ ተሓለፈ መርዓ ንምብጻሕ እዩ እቲ ትልሚ ዝተርፍ። ሃንደበት ግን ሓድሽ ክስተት ተኸስተ። ኩሉ ዘይተጸበዮ ነገር። ዝኸበርኩምን ዝኸበርክንን ተኸታተልቲ መደብና መበል 12 ዛንታና ተኸታቲልኩም ኣለኹም። ምርኻብና ኣብ መበል 13 ናይ መወዳእታን ክፋል ኢና ክንራኸብ። ክሳብ ሽዑ ሰሰናዩ።